ንሎሚ ፍኖተ ህይወትና ፍልይ ዝበለ ትሕዝቶ እያ ሒዛ ቀሪባ ዘላ። ብዛዕባ ጆሊ ፎኒክስ ገለ ክትብለና እያ። መብዛሕትና ኣብ መባእታ ወይ እውን ኣብ መዋእለ ህጻናት ኣብ ኪንደርጋርተን ከም ዝተማሃርናዮ ማለት እዩ፣ ኣልፋቤት ናይ እንግሊሽ ክንመሃር ከለና ABCD እንዳበልና ኢና ተማሂርና። ኣብዚ ሎሚ ዘሎ ሓድሽ ኣገባብ ምምሃርን ምስትምሃርን ግን ኣብ ክድ ወይ ድማ ንABCD በቲ ልክዕ ኣናብብኦም እዮም ዝመሃርዎም ዘለዉ። ጆሊ ፎኒክስ ድማ ይበሃል። እዚ ዓይነት ኣገባብ ምምሃርን ምስትምሃርን በየናይ ኣገባብ እዩ ዝምህር? እንታይ ዓይነት ፍሉይ ለውጢ ኣለዎ? ኣብ ቆልዑ ኸ እንታይ ዓይነት ጽልዋ እዩ ዝፈጥር? ብሓባር ንተዓዘቦ። ናብ ኣዳላዊኣ ሲራክ ወረደ ከስክረኩም እየ። ምዕቡልን ስልጡንን ግዜ ዝጠልቦን ስርዓተ ኣመሃህራ ምህላው ዓቢ ብልጫ ኣለዎ። ኣብ ዕብየት መስርሕ ምምሃርን ምስትምሃርን እውን ገዚፍ ኣበርክቶ ከም ዘለዎ እዩ ዝግለጽ። እቲ ስርዓተ ኣመሃህራ ዓሚቕ መጽናዕቲ ዝተገብሮን ነዊሕ ግዜ ዝወሰደን እንተ ደኣ ኮይኑ ድማ፣ ኣብ ባይታ ክጭበጥ ዝኽእል ውጽኢት ክርከቦ ይኽእል። ብፍላይ እኹልን ዝተማእኸለን መሳለጥያ እንተ ደኣ ረኺቡ ኸኣ፣ ኣዝዩ ሓጋዚ ካብ ምዃን ሓሊፉ ንቕድሚት እውን ዝደፍእ እዩ። ክቡራት ተኸታተልቲ መደባትና፣ ንሕጂ እምበኣር ብዛዕባ ጆሊ ፎኒክስ ዝበሃል ኣብ ቀዳማይ ክፍሊ ዝወሃብ ዓይነት ትምህርቲ ኢና ከነላልየኩም። ሰናይ ምክትታል። ጆሊ ፎኒክስ ኣብ ቀዳማይ ክፍሊ ኣብ ዓውዲ እንግሊሽ ዝወሃብ ዓይነት ትምህርቲ እዩ። ንኹሎም ህዋሳት ኣካላትና ድማ ብማዕረ የሳትፍ። ብዓይንና ንርኢ፣ ብእዝንና ንሰምዕ፣ ብኣፍና ንዛረብ። ኮታ ህዋሳት ዝገዝእ ዓይነት ኣመሃህራ እዩ። ጆሊ ፎኒክስ በቲ ልክዕ መልክዑ ክግለጽ እንከሎ፣ ጆሊ ፎኒክስ ማለት ከምዚ ደስ ኢልካ ወይ ጆሊ ማለት ብቐንዳ ሓጎስ ማለት እዩ። ጆሊ ፎኒክስ ክትብል ከለኻ ከዓኒ ተሓጒስካ ወይ ደስ ኢልካ ትምሃሮ ዓይነት ትምህርቲ እዩ። ሕጂ እዚ ጆሊ ፎኒክስ ፍሉይነቱ ካብቲ ዝነበረ እንታይ እዩ? ተምሃሮ ቀልጢፎም እንታይ ክገብሩ? ቀልጢፎም ከንብቡን ክጽሕፉን ምኽኣል ማለት እዩ። እቲ ቅድም ኦልድ ስታይል ዝነበረ ወይ እቲ ዝነበረ ኣመሃህራ ABCD ወይ ሌተር ኔምስ እዩ። እዚ ናይ ሕጂ ግን ሳውንድ እዩ ማለት እዩ። ብድምጺ ኣክሽን ገለ ጌርካ ስለ ትምሃሮ እሱ ፍሉይነት ኣለዎ ማለት እዩ። ቀልጢፎም ቆልዑ፣ ቀንዲ ዕላምኡ ናይ ጆሊ ፎኒክስ ቀልጢፎም ቆልዑ ናይ ምንባብ ክሳይ ክጅምሩ ማለት እዩ። ቆልዓስ ትርጉም ኣይህቦን እዩ፣ ግን ምንባብ ይጅምር፣ ምጽሓፍ ቀልጢፉ ንኽጅምር ጆሊ ፎኒክስ ይሕግዞ ማለት እዩ። ቆልዑ ብባህሪኦም ጸወታ እዮም ዝፈትዉ። ሕብርታትን ስእልታትን እንክርእዩ እውን ኣዝዩ ይብርሆም። ጆሊ ፎኒክስ ከም ኣገባብ ኣመሃህራ እናዘናግዐን እናዛነየን ዝምህር ትምህርቲ እዩ። ቆልዑ እውን እናተዛነዩ ዝመሃርዎ ትምህርቲ ስለ ዝኾነ ብቐሊሉ እዮም ዝሕዝዎ። ካብ ኣእምሮኦም እውን ብቐሊሉ ኣይሃስስን። ስለዚ እዚ ኣገባብ ኣመሃህራ ባህሪ ቆልዑ ኣብ ግምት ኣእትዩ ኣብ ደረጃኦም ወሪዱ ብኣዛናዪ መልክዕ ስለ ዝወሃብ ቆልዑ ተሓጒሶም እዮም ዝመሃርዎ። ቆልዑ እንተ ደኣ ሕጉሳት ኮይኖም ከኣ ኣብ ትምህርቶም ዕጽፊ እዮም ዝስጉሙ። እዚ ገለ ካብ ጥቕሚ ኣመሃህራ ናይ ጆሊ ፎኒክስ እዩ። እቲ ጥቕሙ ቀንዲ ኣብ ምጽሓፍን ምንባብን ተምሃሮናስ ብግስ ከይበሉ ካብቲ KG ወይ ከዓ ካብቲ መዋእለ ህጻናት ጀሚሮም ኣብ ቀዳማይ ክፍሊ ከዓ ከምኡ ምንባብን ምጽሓፍን መሊኾም ንኽኸዱ፣ ብድሕሪኡ ከዓኒ ከይተጸገሙ ኣብ ኩሉ ኣብቲ ዝለዓለ ትምህርቲ ክበጽሑ ማለት እዩ። ምንባብን ምጽሓፍን እንተኽኢልካስ ኣብቲ ትምህርቲ ዝጽግመካ ነገር የለን ማለት እዩ። ስለዚ እቲ ጥቕሙ ከምቲ ናይ ቁጽሪ ሓደ ተደምሮ ሓደ ኢልና ምሽ ክልተ ንብል፣ እዚ ኸኣ በብሓደ እተን ዝኾነት ዝመጸት ቃል ኣብታ ናይ እንግሊሽ ቃል ርኢኻ በብሓደ ኣንቢብካ ኩለን ብሓንሳብ ሓዊስካ ከተንብቦ ከም ዘለካ ዝገብር ዓይነት ትምህርቲ እዩ። ስለዚ ነቶም ተምሃሮ ብቕልጡፍ፣ ዕፅፊ ማለት እዩ፣ ዕፅፊ ናይቲ ቀደም ዝነበረ ኣገባብ ዕፅፊ ከም ዝሕዙ፣ ንምንባብን ንምፅሓፍን ዕፅፊ ከም ዝሕዙ ይገብር ማለት እዩ። ጆሊ ፎኒክስ ዓቕሚ ተምሃሮ ኣብ ዓውዲ እንግሊሽ ንምዕባይ ዝወፀ ኣገባብ ኣመሃህራ እዩ። ዝተፈላለዩ ንዕኡ ዘዕውቱ መሳለጢ ዓጢቑ እውን ነዚ ዝበሃል ዘሎ ዕላማ ኣብ ምህራም ይሕግዝ። ከም ኣገባብ ኣመሃህራ ናቱ ዝኾነ ኣቃውማን ኣገባብን ሓዚሉ ዝሳለጥ ዘሎ ቀሊልን ውፅኢታውን ዓይነት ኣመሃህራ እዩ። እዚ ጆሊ ፎኒክስ ዳርጋ ሸውዓተ ሸሞንተ ደረጃታት ኣለዎ። እዚአን ደረጃታት እዘን ኣስካላ ኣስካላ ንብለን ዘለና ኸዓ ሓንቲ ሳውንድ ክንምህሮም ከለና፣ ንኣብነት ስ ሳውንድ፣ ሓንቲ ድምፂ ክንምህሮም ከለና፣ እታ ስ ትብል ድምፂ ብሸውዓተ ወይ ሸሞንተ ትሓልፍ። እዚ ክኸውን ከሎ ኸዓ ትማሊ ድመሃርናዮ እንድሕር ኮይኑ፣ ሎማዓንቲ ክንኣቱ ከለና ናይ ግድን በቲ ድግማ ኢና ንጅምር። ምኽንያቱ ቅድሚ ሓድሽ ምምሃሩ እታ ትማሊ ዝተምሃራ ክደግማ ክኽእል ኣለዎ። ድሓር ድግማ ምስ ሃብና ሓደ ዛንታ ኣለና። ዛንታ እንታይ ድገብሮም ነቶም ቆልዑ? ጽንጽዋይ፣ ሕጂ ብቆልዓትና ከለና ኣትሒዝና ጽንጽዋይ ካብቲ ኣዚና ንፈትዎን ዘይንርስዖን እዩ። እዚ ኸኣ ልክዕ ከም ጽንጽዋይ፣ ከም ዛንታ ማለት እዩ፣ ይወሃቦ እሞ ካብታ ዛንታ ሽዕኡ እታ ምንቅስቓስ ንብላ፣ ኣብቲ ኣፕሊኬሽን ከኣ ኣክሽን ዝብል ሽም ኣለዋ፣ እታ ምንቅስቓስ ትመጽእ። እታ ዛንታ ወዲእና ምስ ነገርናዮም፣ ሕጂ ኣብ ውሽጦም እዮም ዘእትዋ እታ ዛንታ፣ በስማቶም ኢና ንጥቀም ዳርጋ ዝበዝሐ። ኣብ ነብሶም ስለ ዘእትዋ ሕጂ ኣይርስዖን እዮም ከም ዛንታ። ድሒሩ ሽዑ እቲ ምንቅስቓስ፣ ካብታ ዛንታ ትወጽእ እታ ምንቅስቓስ ንብል፣ ንኣብነት ስ እንድሕር ኮይና ናይ ስ ምንቅስቓስ ይመሃሩ ማለት እዩ። ድሕሪ እታ ምንቅስቓስ ፍላሽ ካርድ ማለት ከምዚ ንእሽተይ ካርድ ኮይና ናታ ሽም ዝተጻሕፈታ ኣላ፣ ናብኣ ንኣቱ የድምጽዋ ማለት እዩ። ድምጻ ይመሃርዋ፣ እንታይ ኢልና ዛንታ ተማሂሮም፣ እቲ ምንቅስቓስ ሪኦም፣ ናብ ኣደማምጻ ኸኣ ኬድና ኣደማምጻ ይርእዩ። ድሕሪኡ ኣጸሓሕፋ ዝበሃል ኣሎ፣ ኣጸሓሕፋ ኸኣ ይመሃርዎ። ድሕሪ ኣጸሓሕፋ ሽዑ ካብኣ ድሕሪ ኢልና ኸኣ ብለንዲንግ ዝበሃል ብእንግሊሽ፣ ብትግርኛ ኸኣ ምጥርናፍ ወይ ቃላት ጠርኒፍካ ምስራሕ ማለት እዩ። ፋሕ ዝበለ ቃላት ይጸንሑ፣ ጠርኒፎም ሽዑ ሓደ ቃል ይሰርሑ። ንኣብነት ኣብ ስ እንድሕር ጸኒሕና ስ ኣ ት ፋሕ ኢለን ዝጸንሖ እሞ ጠርኒፎም ሽዑ ሳት ዝብል ይጽሕፍዋ። ድሕሪ እዚ ኣብ እንግሊሽ ኦድ ዋን ኣውት፣ ኣብ ትግርኛ ኸኣ ሓደ ፍሉይ ኣውጽእ ንብል ኣለና። በተን ኣርባዕተ ስእልታት ኮይነን፣ እተን ስእሊ በተን፣ እተን ሰለስተ በታ ቃል ዝተሰርሓ እየን። ንኣብነት ኣብ ስ እንድሕር ኢልና ሳን፣ ስኔይል፣ ስፓይደር እንድሕር ጸኒሐን፣ ሓንቲ ግን ብኻልእ ዝተጻሕፈት ኣላ፣ ንኣብነት ኣሮ። ሕጂ ኣየነይቲ እያ ካብዚኤን ስ ዘይብላ ምስ በልናዮም፣ ነታ ስ ዘይብላ የውጽዋ። ሕጂ ናብ ሓምሻይ ስቴፕ ክኸዱ ኣለዎ ማለት እዩ። ድሕሪ እዚ ሽዑ ናብ ሶንግ ንኣቱ ማለት እዩ። ሶንግ ኸኣ እንታይ እንድሕር ኢልና፣ መዝሙር ናይታ ድምጺ መዝሙር ኣላታ፣ ናታ ናይ ባዕላ መዝሙር። እታ መዝሙር ከኣ ይዝምርዋ። ሕጂ ብምጽሓፍ ፈሊጦም ኣለዉ፣ ብምስማዕ ፈሊጦም ኣለዉ፣ ናታ ዛንታ ፈሊጦም ኣለዉ። እታ ፍላሽ ካርድ ሓንቲ ንእሽተይ ጽሕፈት ሪኦም ከኣ ፈሊጦም ኣለዉ። ክጥርንፉ ክኢሎም እዮም። ክስታይ ሓደ ፍሉይ ከኣ ከውጽኡ በቒዖም ኣለዉ። እዚ ኩሉ ስቴፕ ዝሓልፉ ኣብ መወዳእታ ሽዑ ዲክቴሽን እተባህለ ኣለና። እተባህለ ኸኣ እንታይ እንድሕር ኢልና፣ ብምንቅስቓሳት ንሕና ነርእዮም፣ እሶም ከኣ ኣብ መጽሓፎም ወይ ኣብ ሰሌዳ ይጽሕፍዎ እተባህለ ማለት እዩ። ሕጂ እዚ ኩሉ እዚ ስቴፕ ሓሊፋ ሓንቲ ቃል እንድሕር ተማሂሮማ፣ ዳርጋ ካብ ክላስ ምናልባት እዩ ከማን ንሱ እምበር ክልተ ሰለስተ ተምሃሮ እዮም ቁሩብ ዝሕል ክብሉኻ ድኽእሉ እምበር ዳርጋ ኩሎም እቶም ክላስ ኣክቲቭ ንጡፋት ይኾኑ። ሕጂ ንኹሉ ከምቲ ካልእ እዋን ተምሃርናዮ ንሕና ደይኮነስ ንኹሉ ኣማእኪሉ ድኸይድ ዓይነት ኣመሃህራ እዩ። ጆሊ ፎኒክስ ነቲ ቅድሚ ሕጂ ኣብ እንግሊሽ ዝነበረ ኣመሃህራ ዝያዳ ውጽኢታዊ ንምግባሩ ዝመጸ ኣገባብ እዩ። ነቲ ቅድሚ ሕጂ ዝነበረ ኣመሃህራ ብዝቐለለን ተጨባጢ ብዝኾነን ኣገባብ ኣመሓይሹ፣ ተምሃሮ ብዝቐለለ ኣገባብ ክጽሕፉን ከንብቡን ይሕግዝ። ቅድሚ ሕጂ ተምሃሮ ነቲ ናይ እንግሊሽ ፊደል ኣብ ንባብ፣ ኣደማምጻን ካልእን ዝመሃርዎ ዝነበሩ ኣመሓይሹ፣ ብቕርጺ እውን ኣድማዕን ኣገባብ ነቲ ፊደል ብንባቡ ከም ዝኸይድ ብምግባር ተምሃሮ ከለልይዎ፣ ክጽሕፍዎ፣ ክፈልጥዎን ከድምጽዎን ዝገብር ኣመሃህራ እዩ። ሕጂ እታ ረብሓኣ ጆሊ ፎኒክስ ማለት ሪድ ቱ ራይት እያ ትብል፣ ኢዚ ቱ ለርን እያ ትብል። እታ ናታ ብቐሊሉ ክርድእዎ ዝኽእሉን ክጽሕፉ ዝኽእሉን። እቲ ሚኒንግ ኣብ ቦትኡ ኣሎ፣ እንዳዓበየ ክኸይድ ከሎ፣ ዲቨሎፕ እንዳገበሩ ከለዉ ተምሃሮ በብደረጅኡ ነቲ ትርጉም እንዳፈለጥዎ ክኸዱ እዮም። እታ ቀንዲ ኣገዳሲት ናይ ጆሊ ፎኒክስ ምፅሓፍን ምንባብን ዕላማ ንሰን እየን። እተን ለተርስ ከዓ ተዋሂቦም ኣለዉ። ኣክሽን ገይሮም ኣብ መውሰሚ ክርስዕዎ ብዘይክእልሉ መንገዲ እዩ ድመሃር ዘሎ። ቀደም ናይ ሲንግ ሶንግ ጌርና ABCD ኢና ንብል ነርና። ሕጂ ግን ንሱ ተሪፉ ኣብ ብክድእ መፅዩ ናይ ጆሊ ፎኒክስ ብ26 ዝነበረ ተስፋሕፊዑ 42 ለተርስ ገይሮም ብኣክሽን ስለ ዝመሃርዎ ዘለዉ ንክርስዕዎ ዋላ ሓንቲ ይክእሉን እዮም። እሶም ኣይኮነን እዚ ናይ ግሬድ 3 ወዲ 3 ዓመት ኣርእዮ ነቲ ትሕዝቶ ኣብ ቤት ትምህርቲ ከይመፀ ከሎ ማዕረ ክንደይ ከም ዝሕዞ ትሪኦ ኢኻ እቲ ውፅኢቱ ማለት። ምስኣል ምድጋፍ ፍተው። እስከ እዚ ዓይነት ኣመሃራ ማዕረ ክንደይ ብተምሃሮ ይፍቶን ይሰዓብን ምዃኑ ኣብ ክፍሊ ኣቲኻ ብዓይንኻ ተዓዚብካ ጥራይ ከተረጋግጽ ይከኣል። ከንብብ ዝሓተትካዮ ተምሃራይ ቀዳማይ ክፍሊ እውን ብንባብ ስለ ዝመሃሮ ንዝኾነ ቃል ከንብቦ ኣይሽገርን። ተምሃሮ ብስምዒት ዓው ኢሎም ከድምፁ፣ ክንቀሳቐሱ፣ ክዝምሩ እንክትሪኦም ኣገዳስነት እቲ ኣገባብን ተቐባልነት ተምሃሮን ብኣጋ ይበርሃልካ። ኣብዚ ኣገባብ ትምህርቲ ዝታኸስ፣ ዝፈዝዝ፣ ዘስግል ተምሃራይ ኣይትርእን። እዚ ኸዓ መግለጺ ተቐባልነት ተምሃሮ ጌርካ ክረአ ይከኣል። ከም ዝበልኩኻ ንኸንብቡ። ሕጂ ሓደ ቆልዓ ከንብብ ድሕር ደይክእል ኮይኑ ነቲ ትምህርቲ ኢንተረስት የብሉ፣ ክፈትዎ ይክእል ነቲ ትምህርቲ። እቲ ቆልዓ ከንብብ ተጀሚሩ ግን እንታይ ይኸውን? ደስ ዝብሎ ከምዚ እዩ፣ ክርድኦ ይውን ይጅምር ማለት እዩ። ሕጂ፣ ስለ ዝርድኦ ደሎ እቲ ኢንተረስት ኣብ ትምህርቲ እዚ ካልኣይ ቋንቋ ከዓ ስለ ዝኾነ ማለት ትግርኛ ንገር ኣቢልካ ክርዳእካ ድኽእል ክስታይ እዩ። ክርድኦም ሲ ይኽእል እዩ። እንግሊሽ ግን ይኸብዶም ምሽ ካብ ይጭነቑ ገለ። እዚ ግን ብቐሊሉ ከንብቡ ስለ ዝኽእሉ ደሎስ ማራ ኢንተረስት ኣለዎም። ኣብቲ እንግሊሽ እንታይ ይገብሩ? ኣብቲ ንእሱ ዕድሚኦም እንታይ ይገብሩ ኣለዉ? ናይ ምንባብ ተኽእሎኦምን ክስታይ ይዕብዩ ኣለዉ ማለት እዩ በዚ ፎኒክስ ትምህርቲ። This sound? Action. No, action. Sound? Shepherd. POINT, point. POINT, point. Excellent. ተምሃሮ፣ ከምዚ፣ ቆልዑ ከንብቡ ክኽእሉ ከለዉ ንርእሶም ክርእይዋ ከለዉ ብጣዕሚ ህንጡይነት ኣብታ ትመፅእ ዘላ ኸ እንታይ ኢና ንምሃር ኢሎም ህንጡይነት ኣለዎም። ሕጂ ርእሰ ምትእምማን እንዳሕደሩ ይኸዱ በዚ ዓይነት ኣገባብ ከም ዝረኣኽዎ ማለት እዩ። ርእሰ ምትእምማን እንዳጥረዩ ይኸዱ። እንደገና ከዓኒ ቀልጢፎም ከንብቡን ክፅሕፉን ይኽእሉ ማለት እዩ። ኣዘናጋዒ ስለ ዝኾነ ከዓኒ ኣይፀልዎን እዮም። ከምቲ፣ ቆልዓስ ሓፂር ግዜ እዩ፣ ኮፍ ክብለልካ ዝኽእል ወይ ክሰምዓካ ዝኽእል። ኣብዚ ኣገባብ እዚ ሕጂ ብዙሕ ዓይነታት ኣገባብ ስለ ዘሎ ነታ ሓንቲ ክመሃሩ እቲ ከይተረድኦም ሲ እቲ ግዜ ይሓልፍ ኣሎ ማለት እዩ። ብደርፊ ድዩ፣ ብምንቅስቃስ ድዩ፣ ብዛንታ ድዩ ጌርካ ስለ ትነግሮም ዘለኻ እቲ 40 ደቂቕ ከይተረድኦም ሲ ኣብ ጥቕሚ ይውዕል ኣሎ። ስለዚ ኣብ ሓንጎሎም ከዓ ከይተረድኦም ወላ፣ እቲ ዓይነት ትምህርቲ፣ እቲ ዓይነት ኣደማምፃ ይሕዝዎ ኣለዉ። ስለዚ ብቕልጡፍ፣ ንምንባብን ንምፅሓፍን ሲ ይኽእሉ ኣለዉ ማለት እዩ። ተቐባልነቶም ብጣዕሚ ፅቡቅ እዩ። ዋላቶም ኣብ ካልእ ዓይነት ትምህርቲ ዝተርፉ ተምሃሮ ኣብዚ ዓይነት ኣገባብ፣ ይሓልፉ እዮም። በዚ ዓይነት ኣገባብ ዝተምሃሩ ተምሃሮ ኣብቲ እንግሊሽ ማለት እዩ ይሓልፉ እዮም። ከምኡ ካብቲ መጀመርታ ቅድሚ 4 ዓመት ዝተምሃርናዮ ከምኡ፣ ዝምሃርኮ ከምኡ ዓይነት፣ ክስታይ እንዳመፀ እዩ መፅዩ። እቲ ወላ ኣብ ካልእ ሰለስቲኡ ሳብጀክት እንዳተረፉ ኣብቲ እንግሊሽ ግን በቲ ኣገባብ እዚ ስለ ዝኾነ ይሓልፉ እዮም። ናይ መሕለፍ ነጥቢ ይረኽቡ ማለት እዩ። ኣረኣእያ ወለዲ ኣብዚ ዓይነት ኣመሃህራ ዝተፈላለየ እዩ። ገለ ወለዲ ኣዝዮም ሕጉሳትን ጥቕሙ ድማ ብኣግኡ ዝርድኦምን ክኾኑ እንከለዉ፣ ገለን ድማ ብዙሕ ዘይርድኦም ግን ከኣ ዝኾነ ርእይቶ ዘይብሎም እዮም። እቶም ዝበዝሑ ድማ ጥቕሙ ፈጺሙ ዘይርድኦም ዝነበረ ኣገባብ ኣመሃህራ ክቕጽለሎም ዝደልዩ እዮም። ኣብ መጀመርያ ዳርጋ ኣብ ኩሉ ዓመት ከምኡ እንድዩ፣ ስፔሻል ግን ኣብቲ መጀመርያ ዝነበረ እዋን እዩ። ኣብ መጀመርያ ብጣዕሚ እዩ ደሸግሩኻ ሓቂ ሓይሽ። ምክንያቱ ሓድሽ እዩ። ሓድሽ ነገር ሕጂ ግድን ኢኻ ሕቶ ክህልወካ ንሓድሽ ነገር። ነቲ ዝለመድካ ለሚድካ ኢኻ ኣለካ ናትካ ርድኢት። ንሓድሽ ነገር ግን ሕቶታት ብዙሕ እዩ ዘለዎም። ሕጂ ኣብ ገለገለ ወለዲ ኣለዉ ብጣዕሚ ነድንቖም፣ ዋላ ንዓና እውን ሞራል ኮይኖምሲ ከም ዘተባብዑና ወለዲ ኣለዉ። ይርድኦም፣ ብሓቂ ከዓ ምሳና ማዕረ ማዕረና ይስጉሙ ገለ። ኣብ ገለ ግን ቁሩብ ከምዚ ክስታይ ይኾኑ ከዓ፣ ንምንታይ ኢኹም እዚ ምፂኹሞ? እቲ ናይ ቀደምና ደይመሓሸናን? እንታይ ኮይና ንሕና ኣብ እንግሊሽ ድብል ርእይቶታት ኣለዎም። ደሓር ግን ከምዚ ክትሪኦ ዝጸናሕካ እቶም ቆልዑ እናሓዝዎ ምንባብ ገለ ምስ ጀመሩ ብጣዕሚ ይቕየሩ ዋላ እቶም ወለዲ። እምቧ ማዕረ ክንድዚ ድዩ? ንሕናስ ከምኡ ይመስለና ድብሉ ኣለዉ። ሕጂ ኣብ መጀመርያ ቁሩብ ክስታይ ዘለና ጸገማት እምበር ደሓር እቶም ቀዳሞት ሓገዝትና ወለዲ እዮም ድኾኑ። ሕጂ ኣብ መጀመርያ እዮም ቁሩብ ድኸብዶም፣ ዋላ ንዕኦም ከማን ሓድሽ ዓይነት ኣመሃህራ ስለ ዝኾነ ይኸብዶም እምበር ደሓር እናለመድዎ ዋላ ንሳቶም እውን ኣብኡ እናተዋስኡ ስለ ዝመፁ እናተቐበልዎ እዮም ድኸዱ ኣብቲ ዳሕራይ ግዜ። መስርሕ ምምሃርን ምስትምሃርን ዕላምኡ እንተ ደኣ ብግቡእ ክሃርም ኮይኑ፣ ስሉሳዊ ኪዳን ኣብ መንጎ መምህር፣ ተምሃራይን ወለድን የድሊ። ኣብዚ መዳይ ወለዲ ነቲ ውላዶም ኣብ ክፍሊ ዝመሃሮ ብዓቕሞም እናረድኡን እናተኸታተሉን ነቲ ትምህርቲ ከም ዝሕዞን ዝስዕቦን ክገብሩ ኣለዎም። ኣብ ገዛ እውን ጥጡሕ ናይ ትምህርቲ ባይታ ክፈጥሩሎም ኣለዎም። ናብ ትምህርቶም ብምኻድ እውን ደረጃኦም ክፈልጡን ምስ መምሃራኖም ድማ ብኽፉት ልቢ ክዘራረቡን ይግባእ። ወለዲ ዶ ነዛ ትምህርቲ ብዕቱብ ክሕዝዋ ኣለዎም፣ ቀዳምነት ኣነ ዝብል ማለት እዩ። ካልኣይ ከኣ እቲ እተምሃርዎ ኣብ ገዛ ከይዶም እንተደጊሞሞ፣ ወለዶም ከኣ ነዚ ፍልጠት እዚ ጽቡቕ ገይሮም ክቐስምዎ ክኽእሉ ኣለዎም። ወላዲ እንተሒዝዎ እዩ ንደቁ ከምህር ዝኽእል። ኣብዚ ሕጂ ደረጃ ዘለናስ ምሁር ዜጋ እዩ ዘሎ። ነቲ ምሁር ዜጋ ከ ብኸመይ? እዚ ሓድሽ እንድዩ? መጹና እዮም፣ እዚሲ ኣይከኣልናዮን እሞ ከመይ ኢና ክንገብር ኢሎም። ቅድሚ ሕጂ እንታይ ንገብር ነርና? ክላስ ንወለዲ ንፈሊ ነርና። 40 ፓይለት ስለ ዝነበረት፣ ብ40 ነቶም ተምሃሮ ምሂርናስ እንደገና ንወለዶም ንምህሮም ነርና። ዓርቢ፣ ዓርቢ፣ ዓርቢ 2 ሰዓት ዝኣክል ከም ስርዓት ጥራዝ ሒዞም ይሳተፉ ነይሮም እዮም። ሕጂ ራብዓይ ክፍሊ በጺሖም ኣለዉ። ወላ እቶም ስድራ ካልእ ቆልዓ ትወልድ እያ። እታ ስድራ እንታይ ኮይና ኣላ? በሲላ ኣላ። በቲ ጆሊ ፎኒክስ ከተመሓድር ትኽእል እያ ማለት እዩ። እዚ ናይ ጆሊ ፎኒክስ ኣገባብ ኣመሃህራ ምስ ናይ ቀዳማይ ክፍሊ ናይ እንግሊሽ መጽሓፍ ፍልልይ ኣለዎ። ነዚ ፍልልይ ንምውጋድን ኣብ መንጎኡ ምትእስሳር ንምፍጣርን ከ መምሃራን እንታይ እዮም ዝገብሩ? ሕጂ ከም ኢንግሊሽ ከም ናይ ካሪክለም ዝመጸ ማለት እዩ፣ ሓሙሽተ ክላስ እዩ፣ ሓሙሽተ ክፍለ ግዜ እዩ ዘለና፣ እቲ ግቡእ ማለት እዩ። ንሕና ግን ክልተ ክፍለ ግዜ ብላዕሊ ወሲኽና ሸውዓተ ክፍለ ግዜ ንምህር። እዚ ሸውዓተ ክፍለ ግዜ ክንምህር ከለና እተን ኣርባዕተ ወይ ሓሙሽተ ነታ ፎኒክስ ትበሃል ኢና ንህበን። እሰን ይመሃርወን፣ እተን ክልተ ኸኣ ነቲ፣ ወይ ሰለስተ ኸኣ ነታ ናይ ካሪክለም ትምህርቲ ይመሃርዎ። እዚ ክንገብር ከለና ሕጂ እተን ሰለስተ ወይ ኣርባዕተ ካብአን ሳውንድ፣ እተን ድምጺ ይመሃርወን። ኣብ ሰሙን ሓንቲ መዓልቲ ጌም ኣላ፣ ኣብ ክላስ ርኢና ነርና፣ ገሊኡ ኣብ ደገ ኣሎ፣ ጌም ይርእዩ። ሓንቲ ኣውዲዮ ቪዥዋል ኣላ፣ ዳርጋ ዝበዝሐ እዚ ኣውዲዮ ቪዥዋል ዝበሃል እዚ ርእይዎ ብቴሌቪዥን ገይሮም ዝመሃርዎ። ኩሉ መዓልቲ ክነእትዎ ምኸኣልና፣ ግን ምስዚ ዘሎ ሕጽረታት ናይ ሊቺ ኣብ ክላስ ኢና ዝበዝሐ ንምህር። እንተ ተረኺባ እታ ሊቺ ሽዑ ኣውዲዮ ቪዥዋል ከይዶም ከኣ ይርእዩ። እተን ክልተ ከኣ እተን እንዳ ካሪክለም ዝወሃቡና ዓይነት ኣመሃህራ እሰን ከኣ ነእትወን ኣብታ ክልተ ወይ ሰለስተ። እዚ ክንገብር ከለና ግን ዳርጋ ኣብ ቀዳማይ ሴሚስተር እዩ ቁሩብ ደይመሳሰል እምበር ኣብቲ ቀዳማይ ሴሚስተር ዘሎ ደሓር እናተመሳሰለ እዩ ድኸይድ፣ እናተወሃሃደ እዩ ድኸይድ። ኣብ ቀዳማይ ሴሚስተር ከኣ ዝበዝሐ ኦራል እዩ ኣብቲ ናይ ካሪክለም ዘሎ። ሕጂ እቲ ኦራል ዘሎ ምስቲ ጽሕፈት ኣወሃሂድና ንምህሮም፣ ሕጂ ይወሃሃደልና ማለት እዩ። ከምዚ ጌርና ኢና ንምህሮም። ኣብ መወዳእታ እምበኣር እዚ ተረኺቡን ጩራ ተስፋ ሂቡን ዘሎ ጉዕዞ ጆሊ ፎኒክስ ዝርግሐ ስፍሓትን ዕብየትን ክህልዎ እየን መምሃራን ዝዓይነት ትምህርቲ ዝላበዋ።